ሓንቲ ሕቶ ብኣክት ትስራሕ እያ ክሓቶም። ሓዲኦም እቲ ሓደ ሰብ ክኸውን እዩ፣ ሓዲኦም ከዓ እቲ ሓደ ሰብ ክኸውን እዩ። እሞ ኣብዚኣ መፂኦም ክዋስእዋ እዮም። መጀመርታ ደው ክትብሉ ኢኹም። ክልተ መምሃራን ዮናስ የማነ ብኣክት እያ ትስራሕ እዚኣ። ማይክሮፎን ክትቀባበሉ ኢኹም ወይ ምናልባት ክሕግዘኩም ክእል እየ፣ ኣነ እውን ክህበኩም ክእል እየ። ካብ ክልቴኹም ክትመራረፁ ኢኹም። እታ ሕቶ ስምዕዋ። ሓደ ካባኹም እዩ እዚ። ሓንቲ ጓል ኣፍቂርካ ኣለኻ። ኣብ ኣጠማምታኣ ንሳ እውን ዝፈተወትካ ትመስል። እንድሕር ሓንቲ ጓል ፈቲኻያ ክትጥምተካ ከላ ምሽ ኣሎ ስቕ ኢላ ከምዚ ትብል ተላ ኣይፈተወትካን ይመስል። ግን እንድሕር ትፈትወካ ኮይኑ እንድሕር ኢላካ ክትጠራጠር ኣለካ። እንድሕር ስዲ እንድሕር ኢላካ ኣይትኸውን እያ። ስለዚ ሓንቲ ጓል ኣፍቂርካ ኣለኻ፣ ኣብ ኣጠማምታኣ ንሳ እውን ዝፈተወትካ ትመስል፣ ግን ንስኻ ከም ዘፍቀርካያ ኣይነገርካያን። ሎሚ ክትነግራ ወሲንካ ኣለኻ። እታ ጓል ሽማ ራሄል እያ ትበሃል። ኣዘራርባ መጀመርያ እቲ ወዲ ዝኸውን እሞ ተሰማምዑ። መንኩም ክኸውን ይወዲ? ሕራይ ሕጂ መምህር ዮናስ የማነ ዮሃንስ ወዲ ኮይኑ ኣሎ። መምህር ዮናስ የማነ ሚካኤል ድማ ጓል ራሄል እያ ሽማ። ክትጅምሩ ኢኹም። ሓደ፣ ክልተ፣ ሰለስተ። ኣቲ ራሄል ሓፍተይ፣ ኣነ እኳ ብጣዕሚ እየ ዘፍቅረኪ። ኣነ እውን እኮ ብጣዕሚ እየ ዘፍቅረካ ዝሓወይ። ራሄለይ፣ ሓሳብ ልበይ ሰሚርለይ። ቀጽል፣ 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 ቀጽል። ገለ በሎ ባስኻ። ዮና ሓወይ፣ እቺ እሞ ሻሂ ዘይንሰቲ ዋላ ዘይንዛረብ። ራሄለይ፣ ኣቐዲመ ዝሓስቦ ዝነበርኩ ሓሳብ ልበይ እንቋዕ ሰመረለይ። ኣነ እንታይ ከዕልል? ገሊኦም ሰባት ኣለዉ ደይ ተገብረ ደይ ኮነ ዝዕልሉ። ሕጂ ሓደ ዓርኩ እንታይ ይብሎ? ኣነ እዚ ኣብዛ ዓድና ደሎ እዚ ዝረአ ፊልም ናይ ትግርኛ ሕደ ይኸውን ኣሎ። ሕጂ ኣነ ጀሚረ ኣለኹ ምጽሓፍ ድርሰት ብሎ። ዋ፣ ኣብ መዓስ? ከይፈተኻ ኢኻ እኮ የጀምረካ እቲ ግዜ ጀሚረ ኣለኹ ኣነ። ግን ብዝኾነ እታ ዛንታ ሕጽር ኣቢለ ክዕለካ እታ ጸሓፍክዋ። ክልተ ጓልን ወድን ይፋቐሩ እሞ ብሓንሳእ ይኸዱ። ኣጋጣሚ ግን ንሳ ጓል ርኹባት እያ። ሕጂ ገዛ ኣይደገፍዎን፣ ግን ብዝኾነ መዓት መሰናኽል እዮም ሕሊፎም። ሕጂ ኣነ ብዙሕ ኣብ ውሽጣ ኣይዕልለካን እየ፣ ግን ብዙሕ ለውጢ እየ ገይረላ። ሕጂ ኸዱ፣ ኸዱ፣ ኸዱ ብፍቕሪ፣ ኣብ መወዳእታ ግን ምዃን ኣብይዎም። በቃ ኣብ ስድራኣ ተሪሮም፣ ናቱ እውን ከምኡ ገለ መለ። ሓንቲ ኣማራጺ ዝነበረት እታ ጓል ስድራኣ ደገ ክሰድዋ ደልዮም። ሕጂ ብዚኣ እየ ለውጢ ገይረላ ኣነ ብሎ። ርኢኻ? ካብዚ ዝተሰርሐ ፊልምታት ከኣ ኣብዚኣ እየ ለውጢ ገይረላ። ዋንታ ካ ጌርካላ። ሕጂ ብቲ ኤርፖርት እዩ እቲ ምፍናው። ሕጂ ዝኾነ ሰብ እንታይ እዩ ተጸበየ? ኣብ ምፍልላይ ተበጺሕካሲ እታ ጓል ትበኪ ወይ እቲ ወዲ ትበኪ፣ ከምዚኣ እያ። ኣነ ግን ከምኡ ኣይኮንኩን ገይረ። ነታ ጓል ስቕላ ኣለኹ ብቲ ኣየር። ሕጂ ሰብ እንታይ እዩ ተጸበየ? ወይ ንዓ ክንብዓ ወይ ነቲ ወዲ። ኣነ ግን ነታ ኣየር እምቢዐያ። ሕዳር ደኣ እምበር ጥሪ ክንገብር ኣይንኽእልን ኢና፣ ክኣኽለና ኣይክእልን እዩ ቦታ ኢሉ። ሕዳር፣ ዕለት 5 ሕዳር ከኣ ንሕና ተመሪዕና። ኣነ ጓል 12 ዓመት፣ እሱ ወዲ 18 ዓመት ነይርና። ኣብዚ ክንህሉ ከለና፣ ኣነ ናይ ብዛዕባ መርዓ ከም ሓወይ እምበር ከም ሰብኣየይ ኣይፈልጦን ነይረ ኣብቲ ሰዓት እቲ። ተመርዒና፣ ሽላለ ምስ ወረድኩ፣ ማኪና ገይሮም ኣብኡ ምስ ኣምጹኒ፣ ከመይ እዩ እቲ ናብራ ዓለም ኣይንፈልጦን ኢና፣ ደቂስና፣ በቃ ኣነ ይፈልጠኒ፣ እሱ ይፈልጦ፣ ንነብር፣ ንነብር። ኣብ መወዳእታ ሕጂ፣ ማለት ዓርኪ መሓዛ ሓያል እንድዩ፣ እኽሊ ድምርዖ ዘሎ ሕድርኹም እዛ ቆልዓ ተባሂሎም ኣብ ከምዚ ከለዉ፣ ሕጂ ንስኻስ እንጀራ በሊዓ ድያ ክትከይድ መሲልካ ኢሎሞ ኣዕሩኹ፣ ኣነ እውን ይሰምዖም ነይረ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እዩ። እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኣሕዋተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ ኣቦይ ከይዱ ማለት እዩ። ሓማተይ ምጽእ ኢላ እዛ ጓለይ፣ ኣይ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ፣ ኣራይ ወይዘሮ ተስፋ ከመይ ነበረ ሽዑ? ንሓንቲ ደቂቕ ኢኺ፣ በቃ ንሓንቲ ደቂቕ ሽዓ ተወዲኣ ትልክላ ኢልሃኒ። ኣነ ኣብዛ ዘፈረይ ኣቕርቦን እየ፣ በቃ ገዛይ ክኸይድ እየ ኢለዮ። ምኽንያቱ በዚኣ እታ ሕጹነት ተወዲኣ፣ ኣነ ድሕሪ 2 ወርሒ ንገዛይ ተመሊሸ። ሰብኣይካ ነይሩ። ብድኽነቱ ጻዕረኛ እዩ ግን። ሓደ መዓልቲ ኣንታ ፈጣሪ ካብ ስዋ ናብ ጽራይ፣ እታ ሜስ ከኣ ኣብ ሰሙን እየ ዝረኽባ፣ መኣስ እየ ምስ ዊስኪ ዝላለ ኢሉ ይጭነቕ ነይሩ። ሓደ መዓልቲ ሓደ ሃብታም ሰብኣይ ጸዊዑ፣ ነዚኣ እስኪ ክትኩዕታ ውዓል ኢሉ። እኹዕት፣ እኹዕት፣ እኹዕት ሓንቲ ሳምሶናይት ረኺቡ። ፍትሕ ፈትሓስ ኣልማዝ፣ ሉል፣ ወርቂ፣ ጠፋእክን በዓል ችቫዝ ኢሉ ሽዑ። በቃ እዚ ጠፋእክን በዓል። ኣብ መጨረሻ ገዝኡ ከይዱ ቆጺርዎ እንቶም ወርቂ፣ ኣልማዝ፣ ሉል፣ ተመስገን ፈጣሪ ኢሉ። ሕጂ እየ ዝላለ ምስ በዓል ኣባጊዕ፣ ምስ በዓል ካብሬቶ እዩ እንዳበለ ከሎ ደቂሱ። ልክዕ ሰዓት 11 ክኸውን ከሎ ሓደ ኳሕኳሕ ኣቢልዎ። መን ደኣ ኢኻ ኢልዎ። ኣነ መልኣከ ሞት እየ ኢልዎ። ዋዕ! መልኣከ ሞት እየ ከፊትዎ። እሞ ጽባሕ ኣብቲ ካልኣይ ዓለም ተዓዲምካ ኣለኻ እሞ ተቓራሪብካ ጽናሕ ኢልዎ። ሎሚ ሂብኩምኒ ሻሲ ጽባሕ ክትወስዶ፣ ጽባሕ ክኸይድ ከይተንከፍኩሉ ኢልዎ። ኣነ ተኣዚዘ እየ ኢልዎ እቲ መልኣከ ሞት። ከይዱ ንግሆ እቲ ሉል ንድኻታት፣ እቲ ኣልማዝ ፈቐዶ መስጊድ፣ ፈቐዶ ቤተክርስትያን ብትንትን ኣቢሉ እዛ 4 ሜትሮ ሒዙ ንገዝኡ ተመሊሱ። እጽበዮ። ጸቢ በታ ሰዓት መጺኡ እቲ መልኣከ ሞት። ኳሕ ኳሕ። ኣቤት። ተቐሪበ ኣለኹ ጎይታ ኢልዎ። እንታይ ክትቅረብ ደኣኒ? ከበስረካ እየ መጽየ። ፈጣሪስ 20 ዓመት ወሲኹልካ ኢልዎ። ሕራይ፣ መን ሽምካ? ኑሚኤል። ኑሚኤል መን? ኑሚኤል ገብሮም። ካበይ ቤት ትምህርቲ? ካበይ ቤት ትምህርቲ ኢኻ? ኣበይ ትመሃር? ሳራ ኪንደርጋርደን ኤንድ ኬር። የ፣ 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 ጣቕዕሉ። ኣክሰንት ሰሚዕኹም ኢኹም። ሳራ ኪንደርጋርደን፣ ኣክሰንት ሰሚዕኹም ኢኹም ኣደማምጻ። ህጻናት ጽርግያ በይኖም ክሰግሩ የብሎምን፣ ሓቀይ? እወ። ምስ መን ደኣ ክሰግሩ ኣለዎም? ምስ ኣዲኦም። ኣዲኦም ተዘይመጽያኸ? ይርገጹ። መኪና ርገጹ። በቃ፣ ምስ ተረግጹ ሽዑ እንታይ ይኾኑ? ንሓኪም ይኸዱ። ሓኪም እንታይ ይብሎም ሽዑ? እስከ ኣጆኻ። ሕራይ፣ ትራፊክ ርኢኻ ትፈልጥ ዶ? እወ። እንታይ ይሰርሕ ትራፊክ? ኣጆኻ፣ ኣጆኻ ኑሚኤል ወደይ። ትምልሳ ዲኻ? ኦኬ፣ ክምልሳ እዩ። መን ኢኻ እሞ ሽምካ? ኤቨን ጸሃየ። ኤቨን ኤዘር ጸሃየ። ትራፊክ እንታይ ይሰርሕ? ሓላዊ። ሓላዊ እንታይ? ሓላዊ እንታይ እዩ? ሓላዊ ሓላፊ። ሓላዊ ሓላፊ። ብዜብራ ክሮስ ንዝሓልፍ ሓላዊ። ሓቁ እዩ። ኣጣቕዕሉ እስከ፣ ኣጣቕዕሉ፣ ኣጣቕዕሉ። ሕራይ፣ ፖሊስ ከ እንታይ ይሰርሕ? ሰብ ኣስር። እንታይ ዝገበረ ኣስር? ረበሸ። ዝረበሸ፣ ዝረበሸ። ካብ ቤት ትምህርትኹም ሕጂ ምሽ ተምሃሮ ይርብሹ እዮም? እወ። ኤቨን ወዲ ዓው እሞ በል። እወ። ሕጂ እንተኾይኖም ደኣ ፖሊስ መጺኦም ዘይወስድዎም እሞ መምህር ትቋየቖም?